ትግራይ ብሰላም ሳላኹም ሳላ እቲ ክቡር ህዝቢ ብሰላም ተጠናቒቑ ኣሎ እሞ እንኳዕ ደስ በለካ፣ እንኳዕ ደስ በለና። ሕራይ ሰልፍና ነስተኻኽል። እንኳዕ ደስ በለኩም፣ ደስ በለና። ትግራይ መሪፃ፣ ትግራይ ተዓዊታ፣ ትግራይ ኣዛሪባ፣ ትግራይ ኣዛሪባቶ። የቐንየልና ኣንታ ክቡር ህዝቢ ከተማ ራማ ዓዲ ኣርባዕተ። መጠቓለሊ ዕዉት ሻድሻይ ክልላዊ መረፃ ትግራይ ብሰላም ሳላኻ ኣንታ ክቡር ህዝቢ ብሰላም ተጠናቒቑ ኣሎ። የቐንየልና፣ እንኳዕ ሓጎሰካ ክንብል ንፈቱ ዝብል ዘሎ ህዝባዊ ወያነ ሓርነት ትግራይ ህወሓት ተዓዊቱ፣ ህወሓት መሪፃ፣ መሪፅና፣ ህወሓት ምስ ህወሓት ንቕድሚት። እንኳዕ ደስ በለኩም፣ ደስ በለና ኢና ንብል ዘለና። ጭርሖ ክንጭርሕ ኢና፣ ንዳሎ። ጭርሖ ተቐበሉ፣ ጭርሖ። ህወሓት ኢልካ ህዝቢ። ጭርሖ ንቀበል። ህወሓት ኢልካ ህዝቢ ትግራይ። ህወሓት ኢልካ ህዝቢ ትግራይ። ጭርሖ ተቐበላ፣ ጭርሖ እባ። ህዝቢ ትግራይ ማለት ህወሓት። ህዝቢ ትግራይ ማለት ህወሓት። መሰል ዓርሰ ውሳነ ህዝቢ ትግራይ። መሰል ዓርሰ መግለፂ ውልቀ መላኽነት እዩ። ንሓርነት ኢና ተሰዊእና፣ ንሓርነት ኢና ተሰዊእና፣ ብሓርነትና ኣይንዋገን፣ ብሓርነትና ኣይንዋገን። ዋሕስ ድሕንነት ትግራይና። እዚኣ ናብ ክልቲኡ ንእሽተይ መኪና ማእኸል ስለ ትኣቱ። ትኩስ ሓይሊ ተረካቢ ሕድሪ መንእሰይ ከተማና፣ ዝኸበርኩምን ዝኸበርክንን፣ ኣቐዲመ እንኳዕ ንሓድሽ ዓመት 2013 ዓመተ ምህረትን ንዕዉት ሻድሻይ ክልላዊ መረፃናን ብሰላም ኣብፅሓኩም። እንኳዕ ድማ ድርብ ታሕጓስ ደስ በለኩም ክብል ይፈቱ። ሻድሻይ ክልላዊ መረፃና ከም ውድብ መንግስትን ህዝብን እንትንሓስብ፣ እዚ ኣብ ስልጣን ተቆናጢጡ ዘሎ ኣሃዳዊ ጉጅለ ኣብይ ክሕሰብ ከም ዘይኽእል፣ እንተተሓሲቡ ድማ ኣብ ልዕሌና ኲናት ከም ዝእውጅ፣ ስለዚ ድማ ዳግማይ ህፃናት ከይጭፍጨፉ፣ ኣደታት ከይሓዝና፣ ዓዲ ከይዓኑ ኢሉ ነዚ ጅግና ህዝብና ከፈራርሕ ከም ዝፈተነ ንፋስ ዝወቕዖ ሓቅን ዓለም ዝሰምዖ ዝመስከረሉን ሓቂ እዩ። እዚ ከምዚ ዝበለ ጃህራን ምፍርራሕን ነቲ ንመሰል ዓርሰ ውሳነናን ዓርሰ ምሕደራናን ሓርነትናን ዘካየድናዮ ቃልስን ዝኸፈልናዮ መስዋእትን ዘናሹን ንሕገ መንግስታዊ ስርዓትና ዝጥሕስን ፍጹም ጸረ ዲሞክራስን ዝኾነ ተግባር ምዃኑ ብኣግኡ ከም ውድብ ከም ህዝብን ኮኒንናዮ፣ ዓለም እውን ክፈልጦ ጌርና ኢና። ብሱል መሪሕነት ውድብና ህዝባዊ ወያነ ሓርነት ትግራይ እናተመራሕና፣ ህዝብና ኣብ ውሽጢ ክልሉ ጥራሕ ዘይኮነስ ኣብ መላእ ዓለም ዘሎ ትግራዋይ ንዓፈናን ፍጹም ጸረ ዲሞክራሲ መግለጺ ኣሃዳዊ ጉጅለ ኣብይ ብትረት እናኾነነ፣ ንዓርሰ ምሕደራናን ሓርነትናን ዝኸፈልናዮ መስዋእቲ፣ ንዝኽፈል መስዋእቲ ድሉው ምዃኑ፣ ንጸላእትናን ንፈተውትናን ተኣምራውን ሓጺናውን ጽንዓት ኣርኢና ኢና። ይኹን እምበር፣ ኣሃዳዊ ጉጅለ ኣብይ ብዘርኣናዮ ሓጺናዊ ናይ ዕላማ ጽንዓትን ኣብ ፍጹም ሓድነት ዝተመስረተ ናይ ቃልሲ ድሉውነትን፣ እዚ ጉጅለ ናብቲ መጀመርያ ዝኣወጆ ጦርነት እኳ እንተዘይኣተወ፣ ብፌደሬሽን ምኽሪ ቤት ኣቢሉ ንሻድሻይ ክልላዊ መረፃና ሕጋዊ ኣይኮነን፣ ከም ዘይተኻየደ ይቑጸር ዝብል ዝንቡዕ ውሳነ ኣመሓላሊፉ እዩ። ናይ መኸተ መረፃና ከምቲ ኣሃዳውያን ዝበልዎ ዘይኮነስ፣ ኣብዚ ስልጡን ዓለም ዝካየድ ዴሞክራሲያዊ ቃልስን ህዝብታት ብዝኣመኑሉ ክምርሑ፣ ህዝቢ ናይ ስልጣን ሉዓላዊ በዓል ዋና ምዃኑ ዘረጋገጸሉ ባህሊ ዴሞክራስን፣ ብፍላይ ድማ ንዓና ንተጋሩ ኣብ ሕሉፍ 17 ዓመት ናይ ዕጥቂ ቃልሲ ዝኸፈልናዮ መሪር መስዋእቲ ዋጋ ሓርነትናን ዓርሰ ምሕደራናን ምዃኑ፣ ኣብ ዝሓለፉ ሓሙሽተ ዙራት ዘካየድናዮም ክልላውን ሃገራውን መረጻታትና ዴሞክራሲያዊ ስርዓት ንምህናጽ ዝሓለፍናዮ ናይ ቃልሲ ጉዕዞ ንድሕሪት ከይምለስ፣ ወያናይ ዴሞክራሲያዊ መስመርና መስተንክራዊ ዓወታት ናይ ኩለመዳይ ምርግጋጽ ልምዓትን ህንጸት ዴሞክራስን መርኣያነቱ ናይ ምርግጋጽ ናይ ሞትን ሕየትን መማረጺ ዘይብሉ መድረኽ ነይሩ። ብምዃኑ ድማ ሻድሻይ መኸተ መረጻና ኣሳታፊ፣ ነጻ፣ ግልጺ፣ ዴሞክራሲያውን ብፍላይ ድማ ከምቲ ናይ ውሽጥን ደገን ተለኣኣኽትን ዝተመነይዎ ዘይኮነስ ፍጹም ሰላማውን ኩሩዕ መርኣያ ዲሞክራሲያዊ ቃልስን ኮይኑ ተዛዚሙ ኣሎ። በዚ ድማ ፍናን ተሰሚዑና እዩ። ክንሕጎሰሉ፣ ክንኮርዓሉ ዝግባእ ስልጡን ተግባር ስለ ዝኾነ ድማ እንኳዕ ደስ በለኩም። ሻድሻይ ናይ መኸተ መረጻና ሕጋውን ንናይ ሃገርና ክልላት፣ ንሃገራት ዞባ ቀርኒ ኣፍሪቃ፣ ንዓለምን መርኣያ ዝኾነ፣ ኣብ ውሽጢ ብኣህዳውያን ፍጹም ጸረ ዲሞክራት ሓይልታትን እትምራሕ፣ ኣብ ኣፍ ደገ ምብትታን እትርከብ፣ ሰላም ዝጸምኣ ሃገር ዝተኻየደ ዕዉትን ሕጋውን መረጻ እዩ። ዓለም ድማ ኣብ ውሽጥና ኣትያ ተዓዚባቶ ተኣምራዊ ዲሞክራሲያውን ውድብና ህወሓት ንዋጋ ሓርነቱን ዓርሰ ምሕደርኡን ብሓድነት ረቢቡ፣ ህዝብናን ረቢቡ ዝቃለስ ኩሩዕ ህዝብን ተዓዚባ ክትምስክር ጌርናያ ኢና። ሻድሻይ ናይ መኸተ መረጻና ነጻ፣ ግልጺ፣ ዴሞክራሲያውን ሰላማውን ኮይኑ ተኻይዱ ጥራሕ ዘይኮነስ፣ ህዝብና ነዚ ናይ ቁርጺ እዋን ናይ ህዝቢ ትግራይ ሓድነት ኣጠናኺሩ፣ ምስትምቓር ዝጀመርናዮ ተኸታታልን ፍትሓውን ኩለመዳይ ልምዓት፣ ህንጸት ዴሞክራሲያዊ ስርዓትን ናብ ናይ ቃልስና ዕላማ ጫፍ ከብጽሕ ዝኽእል ውድብ ህወሓት እዩ ኢሉ ህዝብና ንውድብ ህወሓት ብዝለዓለ ደረጃ ኣድሚጹ መሪጹ እዩ። ህዝብና ኣብዚ ናይ መኸተ መረጻና ንህወሓት ምምራጹ ድማ ኣብ ልዕሊ ቀጸልቲ ተሳታፍነቱ፣ ኣብ ልዕሊ ቀጸልቲ ተስፋታቱ ምልምላሙ ንኣሃዳውያንን ናይ ውሽጥን ደገን ጸላእትና ዳግም ሕቖኦም ዝሰበረሉ መረጻ እዩ ነይሩ። ድርብ ዓወት ብምምዝጋብና ድማ እንኳዕ ኣሐጎሰና ክብል ይፈቱ። ዝኸበርኩምን ዝኸበርክንን ነበርቲ ከተማና፣ ኣብ መወዳእታ ከምቲ ኣብ ናይ መኸተ መረጻና ዘርአናዮ ሓጺናዊ ናይ ዓላማ ጽንዓት፣ ሕዚ እውን ዘለናሉ መድረኽ ናይ መኸተ መድረኽ ስለ ዝኾነ፣ ዳግም ቃልስና ሓዲስና ንቃለስ፣ ክንቃለስ፣ ክንምክት፣ ጸላእትና ከነንበርክኽ፣ ቀጺሎም ዘለዉ ናይ ልምዓትን ምንጋስ ሰናይ ምሕዳርን መደባትና ህዝብና ኣብ ዝተወደበለን ናይ ሓፋሽ ውዳበታት ተጠናኺሩ ናይ ቃልሲ ኣሃዱታት ገይሩ ተስፍኡ ከረጋግጽ፣ ተሳትፍኡ ከረጋግጽ፣ ፍረ ቃልሲ መረጽኡ ዝኾነ ክሓፍስ ዳግም ናብ ናይ ቀጻሊ ቃልሲ ክንኣቱ እናጸዋዕኹ፣ ኣብዚ ናይ መኸተ መረጻና ኣብ ዝሓለፉ ዓመታት ኣብ ዘካየድናዮ ቃልሲ ምርግጋጽ ልምዓትን ምንጋስ ሰናይ ምሕዳርን ብዘይምዕጋብኩም ብዝተዋሃበኩም ዕድል መጠንቀቕታ ዝሃብኩምና ወገናትና እውን ዝለዓለ ክብሪ ሂብና ኣብ ኩለመዳይ ተጠቃምነትኩም ማዕረ ምስቲ ዝመረጸና ተረባሕቲ ክትኮኑ ከም እንቃለስ ብሽመይን ብሽም ኣመራርሓ ወረዳናን ከረጋግጸልኩም ይፈቱ። ንዘዳመጽኩምኒ የመስግን። መስመርና ኣጽኒዕና ንመኸተ። ዘለዓለማዊ ክብርን ሞገስን ነቶም ዝኾነ ጉርዲ ዘይለግቦም ሰማእታትና። የቐንየልና። ብርሃነ መን? ብርሃነ ኣሰፋ። ከተማ ጣብያ ቀበሌ ምሽዋ። እስኪ ለማዓንቲ ሰልፊ ወፂኦም ኣለዉ እሞ ብምንታይ ምኽንያት እዮም ሰልፊ ወፂኦም? እስኪ ግለፁልና። ለማዓንቲ ወፂና ዘለና ሰላማዊ ሰልፊ ህወሓት ተቓሊሱ፣ ህወሓት ኣብዚ ደረጃ እዚ፣ ህወሓት ናይ ህዝቢ ትግራይ ስለ ዝኾነ፣ እዚ ምርጫ እዚ ዓወት ስለ ተጎናጸፈ፣ እዚ ዓወት እዚ ድማ መዛዘሚኡ እዚ ስለ ዝኾነ ወፂአ ኣለኹ። ግሩም። ግን ድማ እዚ መረፃ እዚ ዝተፈላለዩ ሽማሽም ዘውፅእሉ ኣለዉ፣ እቶም ኣሃዳውያን ትምክሕተኛታት ሓይልታት ማለት እዩ። ንዕኦም ዘሕልፎ መልእኽቲ ይህሉ ዶ? ኣሃዳውያን ኩሉ ግዜ ጸረ ሓደ ጸላኢ፣ ኩሉ ግዜ ጸረ ተቓለስቲ፣ ጸረ ሰላም ዝንቀሳቐስ ሓይሊ ስለ ዝኾነ፣ እዚ ድማ እንኳን ምኽንያት ረኺቡ ክዛረብ ይኽእል እዩ፣ ግን ዝረኽቦ ምኽንያት የለን። ህወሓት ከም ህወሓት ናይ ህዝቢ ወገን እዩ፣ ተዓዊቱ ኣሎ። እዚ መረፃ እዚ ድማ ብጣዕሚ ሽማት ከውፅኡ ይኽእሉ እዮም። ማንም ዝወፀ ሽም ግን የብሉን። ዲሞክራሲያውን ፍትሓውን መረፃ እዩ። ግርም። እስኪ ህዝቢ ከባቢኡ ውሑስ ኮይኑ ልምዓቱ ሓልዩ ንክኸይድ ዘሕልፍዎ መልእኽቲ ኣሎ? ዘላቂ ሰላምን ድሕንነትን ክህሉ ስለ ዘለዎ ካብ ደጊም ንደሓር። ካብኡ ንደሓር ንህወሓት ከም ህወሓት ሕጂ ክዕወት እንተሎ ተዓዊቱ ኣሎ። እዚ ዓወት እዚ ምሉእ ክኸውን ሽግራት ኣሎ። እቶም ሽግራት ኣብ ሰናይ ምምሕዳር ኣብ ዙርያ መለሽ ክቃለሶም ዝኽእል ዝተርፍዎ ነገራት ኣለዉ። እዚኣቶም ኣብ መንእሰያት ሙሉእ ህዝቢ ትኽክለኛ ዝኾነ ዕላማ ሒዙ፣ እቲ ሒዝዎ ዘሎ ዕላማ ድማ ኣብ ልምዓት ክረጋገፅ፣ ሕብረተሰብ ብትኽክለኛ ከመሓድሮ፣ ዲሞክራሲያዊ ፍታሕ ክህብ፣ ዘለዎ ጎደለታት ድማ እናተቓለሰ መፂኡ ንቐፃሊ እውን እናተቓለሰ ክኸይድ ርእይቶ እዩ። ሕብረተሰብ ድማ ክቃለስ ኣለዎ። ሕጂ ድሓይሽ ፈጢጡ ጉዳ። ፈተኽ ዘይብሉ ኣብ መንነትና ተምሳሳይ ወያነ ባይቶ ትግራይና ልቦም ንዓዲ ስደት ሰፊሮም ዕጡቓት ስረ በጃ ንህዝቦም ደቂ ኩዒታ ሰብ ሕድሪ ትግራይ ዲጂታል ወያነ ዋልታ ንህዝበይ ዋልታ ንህዝበይ ዋልታ ንሪመይ። ምስ ወያነና ንፋዕ ግንባርና። ፈተኽ ዘይብሉ ኣብ መንነትና ተምሳሳይ ወያነ ባይቶ ትግራይና ልቦም ንዓዲ ስደት ሰፊሮም ዕጡቓት ስረ በጃ ንህዝቦም ደቂ ኩዒታ ሰብ ሕድሪ ትግራይ ዲጂታል ወያነ ዋልታ ንህዝበይ ዋልታ ንህዝበይ ዋልታ ንሪመይ። ምስ ወያነ።